እዙይ ድምጽ ራዲዮ ኤረና እዩ። ዕለታዊ ዜና ኣብ ሱዳን ናብ ልዕሊ ሰላማዊ ሰልፊ ዘካይድ ዝነበረ ህዝቢ ዝተወስደ ጨካን ስጉምቲ ከም ዘጓህዮ ባይቶ ሰብኣዊ መሰላት ውድብ ሕቡራት ሃገራት ገሊጹ። ብዕለት 13-14 ግንቦት ስልጣን ካብ ወተሃደራዊ ቆንስል ናብ ሲቪላዊ ምምሕዳር ክሰጋገር ዝጠልቡ ኣብ ልዕሊ ዝነበሩ ሰላማውያን ሰባት ኣብቲ ቦታ ተዋፊሮም ካብ ዝነበሩ ዕጡቃት ብዝወረዶም መጥቃዕቲ 5 ሰላማውያን ሰባት ሞማቶም ኣቐዲሙ ክግለጽ ጸኒሑ እዩ። ልዕሊ 100 ሰባት ብፎኪስን ከቢድን ዝቆሰሉሉ ኣጋጣሚ እቶም ሓይልታት ጸጥታ ኣባላት ስሩዕ ሰራዊት ከም ዘይኮኑ ናይ ዓይኒ መሰኻኽር ንማዕከናት ዜና ዓለም ቃሎም ሂቦም እዮም። ሓያሎ ወገናት እውን እቶም ብሓይሊ ብረት ሰልፈኛታት ክብትኑ ዝፈተኑ ዕጡቃት ኣባላት ሚሊሻ ጃንጃዊድ ናይ ሕጂ ስሞም ንጡፍ ሰራዊት ሱዳን ምዃኖም እዮም ዝገልጹ። ንኩነታት ሰብኣዊ መሰላት ሱዳን ክከታተል ዝቆመ ጉጅለ ክኢላታት ውድብ ሕቡራት ሃገራት ጀኔቫ ካብ ዝርከብ ቤት ጽሕፈቱ ዝመሓላለፎ መግለጺ ወተሃደራዊ ቆንስል ሱዳን ኣብ ልዕሊ ሰልፈኛታት ዝግበር ዝኾነ መጥቃዕቲ ክከላኸል ሓላፍነት ከም ዘለዎ ድሕሪ ምዝኽኻር ሰላማዊ ህዝቢ ብናጽነትን ብእኩብን ሓሳቡ ክገልጽ መሰል ከም ዘለዎ ፍሊጡ። ወተሃደራዊ ቆንስል ሱዳን ናብቲ ኣብ ልዕሊ ሰልፈኛታት ዝተወስደ ስጉምቲ ዘይሕጋዊ መንባሩ ድሕሪ ምጥቃስ ነቶም ኣብ ልዕሊ ህዝቢ ተኽሲ ዝኸፈቱ ገበነኛታት መርመራ ክግበረሎም ምዃኑ ፍሊጡ። ብሰንኪቲ ዝሕዝን ፍጻሜ ምስ ተቃወምቲ ውድባት ክግበር ዝጸንሐ ዘተ ን3 መዓልታት ደው ከም ዘበሎ እውን ሓቢሩ። እንተኾነ ተቃወምቲ ውድባት ሱዳን እቲ ወተሃደራዊ ቆንስል ኣብ ልዕሊቶም ግዳያት ንዝተፈጸመ ገበን ቅስለት ከም ኣጋጣሚ ተጠቒሙ መዓልቲ ዘተ ከም ዝናዋሕ ምግባሩ ይነቕፉ። ኢትዮጵያ ኣጋጢምዋ ንዘሎ ሕፅረት ሓይሊ ኤሌክትሪክ ንምሽፋን ንሱዳን ክትሸጠላ ዝጸንሐት ሰዓት ደው ከም ዘበለቶ ካብቲ ሃገር ዝሰፈነዎ ዜና ገሊጹ። እታ ሃገር ነዝጋጢምዋ ዘሎ ናይ 460 ሜጋዋት ሕፅረት ኤሌክትሪክ ንምምካት ንጅቡቲ ክትሸጠላ ዝጸንሐት ሰዓት እውን ብፍርቂ ክተግድሎ ምዃና ተሓቢሩ። መንግስቲ ኢትዮጵያ ብዓርቢ 17 ግንቦት ኣብ ዘውፅኦ መግለጺ ኣብታ ሃገር ንህዝቢ ዝዝርጋሕ ሰዓት ኤሌክትሪክ እውን ብመቑነን ክዕደል ምዃኑ ይፍሊጡ። በዓል መዛሃብቲ ማይን ኤሌክትሪክን ተሃገር ኣብ መግለጺኡ እቲ ካብ ዝሒዝናዮ ዘለና ወርሒ ዝጅምር መቑነን ን2 ዋርሕ ዝጸንሕ ግዜያዊ ከም ዝኾነ ድሕሪ ምሕባር ነፍሲ ወከፍ ተጠቃሚ በብመደብ ተኸፋፊሉ መዓልታዊ ን5 ሰዓት ጥራይ ኣገልግሎት ኤሌክትሪክ ክረክብ ከም ዝኾነ ፍሊጡ። እዚ ንኢትዮጵያ ኣጋጢምዋ ዘሎ ዋሕዲ ሰዓት ኤሌክትሪክ ብሰንኪ ሃይድሮ ኤሌክትሪክ ዘመንጭዋ ዲጋታት እኹል ማይ ዘይምዕቋረን ምዃኑ ሰበስልጣን መንግስቲ የመልክቱ። ኣብ ኣፍሪቃ ብዕቤቱ ቀዳማይ ደረጃ ዝስራዕ ሓፅቢ ተሃንጽ ዘላ ኢትዮጵያ እቲ ንውሽጣዊ ሃልኪ ተሪፉ ንጎረባብቲ ሃገራት ክዕንግል ትጽቢት ዝግበረሉ መመንጨዊ ሓይሊ ኤሌክትሪክ ብሰንኪ ብልሽውናን ካልእ ቴክኒካዊ ጸገማትን ብተደጋጋሚ እዋን ክጅምርን ክቋረጽን ይጸኒሑ። ሓይልታት ሰራዊት ናይቲ ኣብ ስደት ዝርከብ መንግስቲ የመን ሓደ ካብ ቀንዲ መራሕቲ አልቃዒዳ ምዃኑ ዝተነግረሉ ውልቀ ሰብ ኣብ ትሕቲ ቁፅፅር ከም ዘተው ካብቲ ሃገር ዝተፈነወ ዜና አመልኪቱ። እቲ ብቢላል ዓሊ ዋፊ ዝፍለጥ ኣብ የመን ናይ ዝመደበሩ ጉጅለ አልቃዒዳ ሓደ ካብ መራሕቲ ምዃኑ ዝግለጽ ዘሎ ውልቀ ሰብ ብቐዳም 18 ግንቦት ብዝተኻየደ ስርሒት ኣብ ዞባ ጣይዝ ከም ዝተማረኸ እዩ ተሓቢሩ። ሽንህዋ ብወገኑ ብዘቕረቦ ጸብጻብ ቢላል ዓሊ ሕቡራት መንግስታት ኣሜሪካ ተደለይቲ ሰባት ኢላ ካብ ዘቐመጠቶም 11 መራሕቲ አልቃዒዳ ሓደ ምዃኑ ፍሊጡ። እቲ ስርሒት ቢላል ዓሊ ህፃናትን ደቂ ኣንስትዮን ከም ድፋዕ ተጠቒሙ ክዋጋእ ከም ዝፈተነ እንተኾነ ግና ፎኪስ መቑሰልቲ ጋጢምዎ ብኡ ንብኡ ኣብ ኢድ ሰራዊት መንግስቲ የመን ከም ዝወደቐ ይግለጽ። ቢላል ዓሊ ዋፊ ኣብ 2012 ኣብ የመን ኣብ ዝተኻየደ ሽበራዊ መጥቃዕቲ ቀንዲ ካብ ሃንደስቱ ከም ዝነበረ ይዝንገረሉ። ኣብቲ ጋጣሚ ልዕሊ 100 ወተሃደራት የመን ሙማቶም ይፍለጥ። ካብ 2017 ኣትሒዙ ኸኣ ኣሜሪካን ሃገራት ወሽመጥን ንቢላል ዓሊ ምስ ኣህጉራውያን ኣሸበርቲ ብምስራዕ ኣብ ጸሊም መዝገባ ኣስፊረንኦ ጸኒሐን። ክቡራት ሰማዕትና ዜና ኣብዚ ተፈጺሙሎ። ዝቕጽል ትሕሶና ብዮናታን ሃብተ ዝዳሎ ናይ መዘናግዒ መደብ እዩ። ሰናይ ምክትታል። እዚ ድምፂ ራዲዮ ኤረና እዩ።